على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله صلى الله عليه وسلم. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒት ሕብረተሰብ እያ። ማለት ከምቲ ኣብ መንጎ ሰብኣይን ሰበይትን ፍልልያት ዘሎ፣ ከምኡ ኸዓ ኣብ መንጎ ኣናበይቲ፣ ኣብ መንጎ ኣቦ፣ ኣብ መንጎ ኣደን እውን ፍልልያት ኣሎ። ማለት ኣቦ ክናቢ ከሎ ደቁ ብፍልይ ዝበለ ኣገባብ እዩ ዝናቢ፣ ማለት ፍልይ ዝፈልዮ ነገራት ኣለዎ። ከምኡ ኸዓ ኣደ ኣብቲ ናይ ምንባይ ጠባያታ ወይ ከዓ ስራሓታ ከማን ካብ ኣቦ ፍልይ ዘብላ ነገራት ኣሎ። እዚ ፍልልያት እዚ ባህርያዊ ፍልልያት እዩ። ማለት ባህርያዊ ፍልልያት፣ ምኽንያቱ ውላድ ዘድልዮ ነገራት ብዙሕ እዩ። ማለት ኣደ ንበይና ክተማልኦ ምናልባት የጸግማ ክኸውን፣ ኣቦ እውን ንበይኑ ከማልኦ ምናልባት የጸግሞ ክኸውን። ክልቲኦም ተሓባቢሮም ብሓንሳብ ኮይኖም እዮም እቲ ሙሉእ ሓገዝ ወይ ከዓ እቲ ሙሉእ ደገፍ፣ እቲ ሙሉእ ናይ ምንባይ ስራሕ ከሳልጡ ዝኽእሉ። እዚ ኸዓ ማለት ባህርያዊ ነገር እዩ። ኣብኡ ብዙሕ ማለት ተቃውሞ ክህልወናስ ኣይግባእን። ምኽንያቱ እዚ ባህርያዊ ነገራት እንድዩ፣ ከምቲ ዘለዎ ተቐቢልካ ምግስጋስ፣ ኣብቲ ናይ ምንባይ ስራሓት ዘለካ ምዕባለ ምግባር ማለት እዩ። ኦኬ፣ ሶ ዝኾነ ኮይኑ እቲ ወላድን ወላዲትን ዝህብዎ ንውላዶም ሙሉእ ኮይኑ እዩ ንደቆም ማለት ኣብ ዝበለጸ ደረጃ ንኸብጽሕዎ ዝሕግዞም ማለት እዩ። ክሳብ እዚ እቲ ፍልልያት ኣብ መንጎ ወላድን ወላዲትን ዘሎ ባህርያዊ ብምዃኑ ተቐቢልና ኣብኡ ተሞርኪስና ኸዓ ኢና ኣድማዕቲ ክንከውን ዘለና። ማለት ካብቲ ፍልልያት ኣብነት ክህብ ተኾይነ ሕጂ፣ ማለት ወላዲ ማለት ኣቦታት ምስ ደቆም ክጻወቱ ከለዉ፣ ማለት ኣዴታት እውን ምስ ደቀን ክጻወታ ከለዋ ማለት ዝተፈላለየ ባህርያት ከም ዘለዎ መብዛሕትና ኣይንስሕትን ኢና። ኣዴታት ንኣብነት መጻወቲ ገይረን ክጻወታ እየን ዝደልያ ምስ ደቀን። ኦኬ፣ ኣቦታት ግን ኣለዉ ነገራት ማለት ኣብኡ ከለዉ ብደይ መጻወቲ እውን ክጻወቱ ይኽእሉ እዮም። ከም ሓፍ ኣቢሎም ከዝልልዎም ይኽእሉ። ማለት ኣለዉ ነገራት ዝገብሮ ንሕና ንፈልጦ ኢና። ብዙሕ ምግላጽ ዘድሊ ኣይመስለንን። ዝኾነ ኮይኑ ግን እቲ ጸወታ ኣብ መንጎ ኣቦን ውላዱን ሞር ከምዚ ብደይ መጻወቲ ሲ ኣብኡ ከሎ ከምዚ ናይ ምብኣስ ዓይነት ኮይኑ ወይ ከዓ ናይ ማለት ምውድዳር ዓይነት ናይ ሰውነታዊ ጸወታታት ይጻወቱ እዮም። ሕጂ እዚ ንባዕሉ ማለት የረድኣና እዩ። እቲ ፍልልያት ሲ ባህርያዊ ኮይኑ ቅቡል ፍልልያት ክኸውን ከም ዝኾነ ኣብዚ ኣይንስሕትን ኢና እንሻኣላህ። ወሳኒ ግን ማለት ኣብዚ ኣብ ርእሲ እቲ ናይ ምፍልላይ እቲ ማለት ሲ እቲ ወላድን ወላዲትን ፍልልያት ብምህላዎም፣ ኣብቲ ናይ ጽኑዕ ዓይነት ናይ ምንባይ ሲስተም ምትካል ኣብኡ ቻለንጅ ወይ ከዓ ብድሆ ክኸውን የብሉን። ኦኬ፣ ማለት ክኸውን ይኽእል እዩ ሳምታይምስ፣ ወይ ማለት ሲ ግዜ ኣሎ ጸገማት ክፈጥረልና ይኽእል እዩ። ግን ንሕና ኢና ኣብዚ ማለት እዚ ከም ዘሎ ኣሚንና፣ ባህርያዊ ምዃኑ ፈሊጥና፣ ተቐቢልና፣ ኣብኡ ተሞርኪስና እቲ ጽንዓት፣ እቲ ኣድላይ ዝኾነ ናይ ጽኑዕ ናይ ምንባይ ሲስተም፣ ናይ ምንባይ ስርዓት ሒዝና ክንጓዓዝ ወሳኒ እዩ። ኦኬ፣ ማለት እዚ ፍልልያት እዚ ሲ ከም ምኽንያት ተወሲዱ ኣብቲ ናትና ተተሓሒዝና፣ ማለት ሲ ወላዲን ወላዲትን ተተሓሒዞም ብሓንሳብ ሰሚሮም ከተግብርዎ ዘለዉ ናይ ምንባይ ስራሓት ኣብኡ ፍልልያት ፈጢሩ፣ ማለት ሲ ከምዚ ናይ ምዝንባል ዓይነት ክፈጥር ኣይግባእን እዩ። እዚ ንሕና ዕድል ክንህበ የብልናን። ኦኬ፣ ከም ወለዲ መጠን ነቲ ዘሎ ናይ ባህርያዊ ሓጋዚ ዝኾነ፣ ጠብዓን ንሱ ሓጋዚ እዩ። ኦኬ፣ ምኽንያቱ ከም ዝረኣናዮ ንዓና ክሕግዘና ሰብኣይን ሰበይትን ወይ ከዓ ኣቦን ኣደን ተሓባቢሮም ሰሚሮም ከተግብርዎ ዘለዎም ስራሕ ስለ ዝኾነ ናይ ምንባይ፣ ማለት ምንባይ ናይ ኣደ ስራሕ ጥራሕ ኣይኮነን። ኦኬ፣ ወይ ከዓ ናይ ኣቦ ስራሕ ጥራሕ ኣይኮነን፣ ናይ ክልቲኦም ስለ ዝኾነ እቲ ናይ ክልቲኦም ባህርያት፣ እቲ ናይ ክልቲኦም ክእለታት፣ እቲ ናይ ክልቲኦም ዓቕምታት ተደማሚሩ እዩ ነቲ ቆልዓ ምስ ከደ እዩ ሞር፣ ማለት ብዝበለጸ ፍርያት ክፈጥር ዝኽእል፣ ብዝበለጸ ኣድማዕነት ክፈጥር ዝኽእል። ኦኬ፣ ሶ ሕጂ እዚ ፍልልያት እዚ ተገንዚብና ምስኡ ክንነብር ሓደ ቀዳማይ ማለት እቲ ዘድሊ ምስኡ ክንነብር ከም ዘለና ብሓንሳብ ሰሚርና እቲ ስራሓት ከነሳልጥ። ማለት ብዙሕ ብድሆታት ክፍጠር እዩ። ጠብዓን እዚ ዘዳምቕ ወይ ከዓ ነዚ ዘዘናብል ወይ ከዓ ነዚ ማለት ዝሓናኹል ነገር፣ ማለት ብሓንሳብ ኮንካ ጽኑዕ ናይ ምንባይ ሲስተም ከተካይድ ማለት ብድሆታት ኣሎ። ነቲ ብድሆታት ከማን እንዳሰገርካ ኢኻ ክትከይድ ማለት እዩ። እቲ ስራሕ ሲ ጠብዓን ምንባይ ቀሊል ነገር ኣይኮነን። ኮምፕሊኬትድ ማለት ሲ ዝተሓላለኸ ነገራት እዩ። ብዙሕ ሲስተማት፣ ብዙሕ ኣካላት ተኻፊሎም ኣብኡ ማለት ጊደ ክፃወቱ ዝኽእሉ ብዙሓት ኣለዉ። እቲ ከባቢ ዘለኻዮ ዓብዪ ጊደ ይፃወት። ኦኬ፣ ከባቢ ማለት ክብል ከለኹ ከዓ ርሑቕ ከባቢ ኣሎ፣ ቀረባ ከባቢ። ኦኬ፣ እቲ ሕብረተሰብ ትነብሮ ዘለኻ፣ እቲኦም ቀረባ ንዓኻ ሰባት፣ እዚኦም ኩሎም እውን ብድሆታት፣ እሶም እውን ዝተፈላለየ እዮም። ኦኬ፣ እሶም እውን ዝተፈላለየ ኣገባባት፣ ዝተፈላለየ ጠባያት እዩ ዘለዎም። እዚኦም ኩሎም ከዓ ኣብቲ ናትካ ናይ ምንባይ ስራሓት እጃም ክህልዎም እዩ፣ ክኣትዉ እዮም። በዚ ኮይኑ በቲ ኮይኑስ ክመፁኻ እዮም። ኦኬ፣ ሶ ሕጂ እቲ ናይ ፅንዓት፣ ያኒ ኮንሲስተንሲ፣ እቲ ናይ ፅንዓት ሕቶ መሰረታዊ ሕቶ ስለ ዝኾነ ንዕኡ ዓብዪ ኣድህቦ ተገዳስነት ሂብና ነዚ ብሓንሳብ ክንሰርሓሉ፣ ማለት ሰብኣይን ሰበይትን ኣቦን ኣደን ብሓንሳብ ኮይንና ክንሰርሓሉ ንግደድ ማለት እዩ። ጠብዓን እዚ ብዘየገድስ እንታይ ዓይነት ኩነታት ኢና ዘለና፣ ብሓንሳብ ኣብ ሓደ ገዛ ዲና ዘለና፣ ዋላ ነቶም ዝተፈላለዩ እውን ዘመልክት ነገር እዩ። ማለት ወላ ተተፈላለኻ ሲ ስቲል ኮንሲስተንሲ ክትፈጥር ኣለካ። ማለት እቲ ቆልዓ ዝወስዶ ትምህርቲ፣ እቲ ቆልዓ ዝወስዶ ናይ ምንባይ ሓገዝ፣ እቲ ናይ ምምዕባል ምምልማል ሓገዛት ዝረኽቦ ጽኑዕ ክኸውን፣ ያኒ ማለት ሲ ብዙሕ ግርጭታት ዘይብሉ፣ ብዙሕ ማለት ኣዝዩ ፍልልያት ዘይብሉ ዓይነት ሲስተም ጌርና ክንህቦ፣ እዚ ላዝም ስለ ዝኾነ፣ ናይ ግድን ስለ ዝኾነ፣ ንዕኡ ጠቓሚ ስለ ዝኾነ፣ ኦኬ፣ እቲ ኣብ ጽኑዕ ሲስተም፣ ኣብ ጽኑዕ ናይ ምንባይ ሲስተም ዝነብር ቆልዓ ብዙሕ ርግኣትን እጥሚእናን ማለት ሲ ቅሳነት ዘለዎ ፍጥረት ማለት ውላድ ኮይኑ ክነብር ምዃኑ ክንፈልጥ ኣለና። ብኣንጻሩ እቲ ብዙሕ ምግርጫዋት ዘለዎ ናይ ምንባይ ሲስተም፣ ኦኬ፣ ብዙሕ ምፍልላያት ዘለዎ ናይ ምንባይ ሲስተም፣ እዚ ኸዓ ነቲ ውላድ ኣብ ሕማቕ ኩነታት ከም ዘውድቖ ክንፈልጥ ኣለና። ኦኬ፣ ሶ ሕጂ ኣብ ርእሲ እቲ ዘለና ፍልልያት ባህርያዊ ይኹን ወይ ከዓ ብናይ ከባቢና ዝተፈጥረ፣ በቲ ዘለናዮ ንሕና ከባቢታት ዝመጽእ ዘሎ ፍልልያት ይኹን፣ ኣብዚ ኩሉ እዋናት እቲ ናይ ጽኑዕ ዓይነት ናይ ምንባይ ሲስተም ክንህቦም ንደቅና እሱ ኣገዳሲ ስለ ዝኾነ፣ ኣብኡ ማለት ኣድህቦ ሂብና ክንሰርሓሉ ዘለና ነገር ማለት እዩ። እቲ ጽንዓት ዘድልዮ ሸነኻት ናይ ምንባይ ኣብቲ ናይ መምርሒ ምሃብ፣ ያኒ መምርሒ ክንህብ ከለና እቲ ንህቦ መምርሒ ዝተጸንዐ መምርሒታት ክኾን ኣለዎ። ሕግታት እንድሕር ክንገብር ኮይና እውን ዝተጸንዐ። እዚ እንታይ ማለት እዩ? ኣቐዲምካ ማለት ሰብኣይን ሰበይትን ኣቦን ኣደን ተዳልዮም ኣጽኒዖም ዝወሰንዎ ነገር ብኡ ክጓዓዙ ስለ ዘለዎም፣ እንድሕር ከምኡ ገይሮም እዮም እቲ ጽኑዕ ዓይነት ናይ ምንባይ ሲስተም ዝርከብ። ኦኬ፣ ሶ ንሕና ከም ፋሚሊ፣ ከም ስድራ ቤት ሕግታት ከድልየና እዩ ገዛና። ኦኬ፣ ውላድና ከዓ መምርሒ ከድልዮ እዩ። ሶ እዚ መምርሒ እዚ ኣቦን ኣደን ተሰማሚዖም ዝገብርዎ፣ ብኸምኡ ኢና ከዓ ቅድሚ ሕጂ ቫልዩስ ክህልወና ኣለዎ። ያኒ ኣኽቢርና ንሪኦ ነገራት ወሲና መሪፅና፣ እቲ ዘድሊ መምርሕታት፣ እቲ ዘድሊ ሕግታት ኣብኡ ዝተመርኮሰ ክኾነልና ከሎ ሞር ፅንዓት ይፍጠር ማለት እዩ። ኦኬ፣ ሶ ሕጂ ምልስ ኢልና እውን ነቲ ዝተገብረ ዝተዋህበ ኣስተምህሮ ንዑ ርኢና ከማን ክንጥቀም ንኽእል ኢና ኣብቲ። ሶ እቲ ናይ ኣብ ቫልዩስ ተመርኪስካ ምንባይ ዝበልናዮ ፅንዓት ስለ ዝፈጥር እዩ። ኦኬ፣ ፅንዓት ኣብ ናይ ምንባይ ሲስተምና፣ ኣብቲ ናይ ስርዓት ናይ ኣተዓባብያ ደቅና ፅኑዕ ዝኾነ ሲስተም ስለ ዝፈጥር ብኸምኡ ኢና ኣብ ቫልዩስ ዝተመርኮሰ ናይ ምንባይ ሲስተም ኢልና ነርና። ሶ ሕጂ ጠብዓን ብዙሕ ከምቲ ዝበልክዎ ብዙሕ ብድሆታት ኣሎ ንዓና፣ ማለት ሲ ኣብቲ ናይ ምንባይ ሲስተምና ንኽንፈላለይ ድግድደና ወይ ከዓ ደፍኣና ኣሎ። ኦኬ፣ ጠብዓን እቲ ከባቢ ጥራሕ ኣይኮነ፣ ሓታ ውላድ እውን ከምኡ ይደሊ እዩ። ኦኬ፣ ንፈልጥ ኢና ንዑ ንቕሳነቱን ንርግኣቱን ፅኑዕ ዓይነት ናይ ምንባይ ሲስተም እዩ ዘዋፅኦ ወይ ከዓ ዝበለፀ ንዕኡ። ግን ከም ውላድ መጠን ስለ ዘይድህብ ዘይፈልጥ፣ ማለት ንዕኡ ክፈኽሰሉ ኢሉ ኸውን ብብዙሕ ምኽንያታት፣ ኤኒወይ ክሽጅዓና እዩ። ንሕና ከም ወለዲ እውን ማለት ክንፈላለይ፣ ሎሚ ከምዚ ክንብሎ፣ ፅባሕ ካልእ ክንብሎ፣ ሎሚ ክነፍቅደሉ፣ ፅባሕ ከዓ ወይ ከዓ እቲ ተኸልኪሉ ዘሎ ንኸተፍቅደሉ ሲ የሕይለካ እዩ፣ ማለት ተቃውምቶ ተርእየካ እዩ ሽወየ። ኦኬ፣ ሶ ፅኑዕ ዓይነት ምንባይ ማለት ሎሚ ዝኸልከልናዮ ፅባሕ እውን ተኸልኪሉ እዩ ዘሎ፣ ማለት ከምዚ ዘብዘባት ዘይብሉ፣ ወዘልዘል ዘይበለ ወይ የልየል ዘይብሉ ዓይነት ናይ ምንባይ ሲስተም ንውላድና ኣድላይ እዩ። እዚ ሓደ ካብቲ ኣፀቢቕና ክነተግብሮ ዘለና ነገር እዩ። ኦኬ፣ ዳሕራይ ንፅንዓት ናይ ምንባይ ኣዝዩ ሓጋዚ ዝኾነ ነገር እንድሕር ሃልዩ ኮይኑ፣ ወላድን ወላዲትን ኣብ ናይ ምንባይ ስራሓት ብብዝሒ ክካፈሉ ኣለዎም። ድሕሪ ሓደ ጥራሕ ኮይኑ ሞር ድካፈል ኣብቲ ናይ ምንባይ ሲስተም ወይ ኣብቲ ናይ ምንባይ ስራሓት፣ ሽዕኡ ብዙሕ ናይ ምፍልላይ እውን ክፍጠር እዩ። ነዚ ንምጉዳል ክልቴና ተሳተፍቲ ክንከውን ኣለና። ኦኬ፣ ሶ እንሻኣላህ ኣብዚ ዝመፅእ ዘሎ ኣስተምህሮታት ብሰላም የራኽበና። ኣሰላሙ ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.